ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 11 ግንቦት ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታት ክፍልም። ቅነ ሓምላይ ወፍሪ ኣግራብ ብምትካልን ብምክንኻንን ክዝከር እዩ። ኣብ ዞባ ጋሽ ባርካ መደበራት ፈልሲ ምድላዋተን ንኽራማት የጻፍፋ ኣለዋ። ወለዲ ኣብ ምክትታልን ምምእዛንን ደቆም ኣበርክቶኦም ከዕዝዙ ኣዛዚ ፖሊስ ዞባ ማእከል ጸዊዑ። ሃገራት ምዕራብ ኣብ ልዕሊ ሩስያ ዝወሰንኦ በይናዊ እገዳታት ንዝፈጠረለን ቁጠባዊ ሃስያ ንምግጣም ጻዕርታት ኣካይደን። ታሕተዋይ ባይቶ ኣሜሪካ ንዩክሬን ናይ 40 ቢልዮን ዶላር ተወሳኺ ደገፍ ክገብረላ ወሲኑ። ባይቶ ጸጥታ ኣብ ጉዳይ ሰሜን ኮርያ ዘተኮረ ሓድሽ ርክብ ክካየድ ኣሜሪካ ጸዊዓ። ዝርዝር ዜና። ሚኒስትሪ ሕርሻን በዓል ስልጣን ኣግራብን እንስሳ ዘገዳምን ብምኽንያት 15 ግንቦት ሃገራዊ መዓልቲ ሓምላይ ወፍሪ ህዝብን ኩሎም ዝምልከቶም ኣካላትን ኣብ ንጥፈታት ምግራብን ምዕቃብ ሓመድን ማይን ፍሉይ ኣተኩሮ ገይሮም ክሰርሑ ጸዊዖም። በዚ መሰረት ምምሕዳራት፣ ተምሃሮ፣ ትካላት መንግስቲ፣ ማሕበራትን ካልኦትን ካብ ሎሚ 11 ክሳዕ 15 ግንቦት ኣብ ከባቢኦም መዘናግዒ ቦታታት፣ ጎደናታትን ካልእ ከባቢታትን ንዝርከብ ኣግራብ ብምኹስኳስን ማይ ብምስታይን ከምኡውን ሓደስቲ ፈልስታት ብምትካልን ዛላታት ብምስራሕን ብምጽጋንን እጃሞም ከበርክቱ ሚኒስትሪ ሕርሻን በዓል ስልጣን ኣግራብን እንስሳ ዘገዳምን ይጽውዑ። መንግስቲ ኤርትራ ነቲ ብሰብ ሰርሖን ባህርያውን ጠንቅታት ዝስዕብ ምድካይ መሬት፣ ብርሰት ኣግራብን ምንቁልቋል ጸጋታት ህይወታዊ ብዙሕነትን እንስሳ ዘገዳምን ናብ ንቡር ንምምላስን ንምስሳንን ኣብ ወርሒ ግንቦት 2006 ሓያል ጻዕሪ ንሓምላይ ወፍሪ ዝተሰምየ ዓቢ ሃገራዊ መደብ ብምብጋስ ዓመታዊ 15 ግንቦት ሃገራዊ መዓልቲ ሓምላይ ወፍሪ ኮይና ክትዝከር ከም ዝወሰነ ይፍለጥ። ኣብ ዞባ ጋሽ ባርካ ዝርከባ ሰለስተ መደበራት ፈልሲ ኣብ ክራማት ንዝትግበር መደባት ምግራብ ምድላዋተን የጻፍፋ ኣለዋ። ወኪል ኤሪና ዮናስ ተኽለ ንዘዳለዎ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ዝመጽእ ክራማት ብደረጃ ዞባ ጋሽ ባርካ ዝካየድ ሰፊሕ ናይ ምግራብ ንጥፈታት ንምዕዋት መደበራት ፈልሲ እኹል ቀረብ ንምድላው ኣብ ዕቱብ ስራሕ ከም ዝርከባ ተሓቢሩ። ወኪል በዓል ስልጣን ኣግራብን እንስሳ ዘገዳምን ኣብቲ ዞባ ኣቶ ተኸስተ ክፍለማርያም ንኤሪና ኣብ ዝሃቦ ሓበሬታ፣ ድሮ ኣብ መደበራት ፈልሲ ባሮንቱ፣ ኣቑርደትን ሎጎ ዓንሰባን ኣስታት 1 ሚልዮን ፈልስታት ተዳልዩ ከም ዘሎ ገሊጹ። ኣብ ባሮንቱ በቲ ዝዓበየ ደረጃ፣ ኣብ ኣቑርደት ከምኡ ኣብ ሎጎ ዓንሰባ ኸዓ ኣብ ዓዲ ንኣምን ትርከብ መደበር ፈልሲ፣ ኣብዚአን ምድላዋት ናይ ፈልሲ ኣግራብ ይግበር ኣሎ። ኣብ 1 ሚልዮን ኣቢልና ኣብዘን ሰለስተ መደበራት ፈልሲ ዝጠቐስኮን ኣዳሊና ኣለና። እዚ ኸዓ ንክራማት ትጽበ ኣሎ ማለት እዩ። ምስ ኩነታት ክሊማ እቲ ዞባ ዘሳነ ኣግራብ ንምትእትታውን ሓደጋ ምጽናት ዘንጸላልዎም ንምብዛሕን ልዑል ጻዕሪ ከም ዝካየድ ጠቒሱ ድማ፣ ኣብ ዝሓለፈ ዓመታት 85 ሚእታዊት ንዝነበረ መጠን ምጽዳቕ ክብ ንምባል ብውህደት ከም ዝስራሕ ኣፍሊጡ። ብሓፈሽኡ እቲ ተዳልዩ ዘሎ ፈልሲ እቶም ዝበዝሑ መበቆላውያን ኮይኖም፣ ከምኡ እውን ናይ ወጻኢ ኣግራብ እውን ኣለውና። እዚ እንታይ እዩ? መበቆላውያን ኣግራብ ኣብቲ ከባቢና ዘሎ ነቲ ከባቢ ተጻዊሮም ክዓብዩ ዝኽእሉ ናይቲ ባይታ ኣግራብ ስለ ዝኾኑ፣ ንሳቶም ኢና ብብዝሒ ነፍልስ ዘለና ማለት እዩ። እዚ እንታይ እዩ? ኣብ ምጥፋእ ዘለዉ መበቆላውያን ኣግራብ ንምትካእ፣ ከምኡ እውን ንጽላል ይኹን ንጥሪት ይኹን ንምክልኻል ፍግረ መሬት ይኹን ንዝተፈላለየ ኣገልግሎት ዝውዕሉ ዓይነት ኣግራብ ኣብ ምድላው ንርከብ ኣለና ማለት እዩ። ኣቶ ተኸስተ ኣስዒቡ፣ ጎኒ ጎኒ እቲ ኣብ መደበራት ፈልሲ ዝግበር ዘሎ ምድላዋት፣ ምምሕዳራትን ካልኦት ኣካላት መንግስትን ንህዝቢ ብግቡእ ምውዳብ ነቲ ተዳልዩ ዘሎ ፈልስታት ንምትካልን ናብቲ ዝድለ ደረጃ ንምብጻሕን ቅሩብነቶም ከረጋግጹ ኣዘኻኺሩ። ኣቶ ተኸስተ ኣብ መወዳእታ፣ ኣብ ዞባ ጋሽ ባርካ ዝርከባ መደበራት ፈልሲ ኣብቲ ብደረጃ ሃገር ዝካየድ ሓምላይ ወፍሪ ልምዓት ድርኺት ይፈጥራ ከም ዘለዋ ብምብራህ፣ ሕብረተሰብ ከባቢኡ ናይ ምግራብን መተካእታ ናይቶም ዝቑረጹ ኣግራብ ናይ ምትካልን ልምዲ ከማዕብልን ብውልቅን ብጉጅለን ዝዕመም መደባት ምግራብ ክደፍኣሉን ኣተሓሳሲቡ። ወለዲ ተምሃሮ ደቆም ካብ ዘይስነ ምግባራዊ ተግባራትን ገበናትን ርሒቖም ብሉጻትን ኣፍረይትን ንክኾኑ ኣብ ምክትታሎምን ምምእዛኖምን ዝገብርዎ ኣበርክቶ ከዕዝዙ ግዝያዊ ኣዛዚ ፖሊስ ዞባ ማእከል ኣዘኻኺሮም። ሌተናል ኮሎኔል ግርማይ ገብረሚካኤል ትማሊ 10 ግንቦት ምስ ወለዲ፣ ሓለፍቲ ጨናፍር ሚኒስትሪ ትምህርቲ፣ ርእሰ መምህራን፣ ኣመሓደርቲ ንኡስ ዞባታት ዕዳጋ ሓሙስን ኣባሻውልን ኣብ ዝገበሮ ርክብ፣ ነውርታትን ዘይስነ ምግባራዊ ተርእዮታትን ብኣጋ ንምግታእ፣ ወለዲ ምስ ፖሊስን ካልእ ዝምልከቶም ኣካላትን ብውህደት ክሰርሑ ጸዊዑ። ዘይስነ ምግባራዊ ተግባራት ዝፍጽሙ ተማሃሮ ዕድሚኦም ካብ 15 ክሳዕ 17 ምዃኑ ዝሓበረ ሌተናል ኮሎኔል ግርማይ፣ ኣብዚ ሒዝናዮ ዘለና ዓመት ብጉጅለኣዊ ባእስን ካልእ ዘይስነ ምግባርን ዝተኸሱ 107 ተማሃሮ ኣብ ሕጊ ከም ዝቐረቡ ኣብሪሁ። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ብወገኑ፣ ነዚ ብተማሃሮ ዝፍጸም ዘይስነ ምግባራዊ ተግባራት ንምግታእ፣ እቲ ጨንፈር ምስ ኩሎም መሓውራቱ ብዕቱብ ከም ዝሰርሕ ብምርግጋጽ፣ ወለዲ ኩነታት ደቆም ብግቡእ ክከታተሉን ክግስጹን ኣተሓሳሲቡ። ተሳተፍቲ ብወገኖም፣ ብምውህሃድ ፖሊስን ጨንፈር ሚኒስትሪ ትምህርትን ዝካየድ ጎስጓሳት ክሕይል፣ ንትሕተ ዕድመ ገበነኛታት ኣራሚ ትምህርቲ ብምሃብ ብቑዓት ዜጋታት ንምግባሮም ክጸዓር፣ ከምኡውን ርክብ ወለድን ኣብያተ ትምህርትን ክድልድል ዝብሉ ርእይቶታት ኣቕሪቦም። ቅኑዕን እዋናውን ሓበሬታ መሰረት ዝውሰዱ ውሳኔታትን ዝትግበሩ መደባት ልምዓትን ስለ ዝኾነ፣ ተራ ኣመሓደርቲ ከባቢ ክዓዝዝ ክፍሊ ስታቲስቲክስን ስርዓተ ሓበሬታን ዞባ ደቡብ ጸዊዑ። ሓላፊ እቲ ክፍሊ ኣቶ ፍጹም ገረዝግሄር ብ5 ግንቦት ንኣመሓደርቲ ከባብን ኣነባበርቲ ዓድን ንኡስ ዞባ ጸሮና ኣብ ዝሃቦ ስልጠና፣ እቲ ክፍሊ ንጥፈታቱ ብጽፈትን ብስሉጥነትን ንምትግባር ናይ ሰብን መሳርሒታትን ዓቕሙ ብምሕያል ይነጥፍ ከም ዘሎ ብምጥቃስ፣ ቅኑዕነት ዝምዝገብ ሓበሬታ ግን ኣብቶም ብቐረባ ምስ ህዝቢ ዝሰርሑ ኣመሓደርቲ ከም ዝምርኮስ ኣብሪሁ። ንምዝገባ ጥሪት ብዝምልከት እውን ኣቶ ፍጹም፣ ወነንቲ ጥሪት ብዝጸንሐ ባህሊ ቅኑዕ ሓበሬታ ስለ ዘይነግሩ፣ ኣብ ስራሕ ጸገም ክፈጥር ምጽንሑ ብምግላጽ፣ ልክዕ ሓበሬታ ምሃብ ንረብሓኦምን ረብሓ ጥሪቶምን ምዃኑ ንምርድኦም፣ ኣመሓደርቲ ከባብን ኣነባበርቲ ዓድን ዕቱብ ጻዕሪ ከካይዱ ኣዘኻኺሩ። ተሳተፍቲ ብወገኖም፣ ካብ ዝተዋህበ ስልጠና ሰፊሕ መረዳእታ ከም ዝረኸቡ ብምጥቃስ፣ ዋሕዚ ሓበሬታ ቀጻልነት ክህልዎ ተላብዮም። ኣቐዲሙ እውን ተመሳሳሊ ስልጠና ንኣባላት ቤት ጽሕፈት ምምሕዳር ንኡስ ዞባ ጸሮና ተዋሂቡ ምንባሩ ወኪል ኤሪና ሓቢሩ። ኣብ ንኡስ ዞባ ሰንዓፈ መስርሕ ምምሃርን ምስትምሃርን ንምሕያል ብሓፈሻ ኣብ ገስጋስ ትምህርቲ ዓይነታዊ ለውጢ ንምምጻእ ከኣ ብፍላይ ክሰላሰል ዝጸንሐ ዕማም ኣተባባዒ ውጽኢት ይርከቦ ከም ዘሎ ሓላፊ ቤት ጽሕፈት ኣብያተ ትምህርቲ ናይቲ ንኡስ ዞባ መምህር ዑመረዲን መሓመድ ኣፍሊጡ። ንገስጋስ ዝተኻየደ ጻዕርን ውጽኢቱን ብዝምልከት ንኤሪና ኣብ ዝሃቦ ሓበሬታ መምህር ዑመረዲን፣ ምስ ዝሓለፈ ዓመተ ትምህርቲ ብምንጽጻር ተሳታፍነት ተማሃሮ ኣብ መባእታ፣ ማእከላይን ካልኣይን ደረጃታት ርኡይ ዕቤት ከም ዘመዝገበ፣ ኣብ መጠን ምሕላፍ ተማሃሮ እውን ኣተባባዒ ወሰኽ ከም ዝተራእየ ገሊጹ። ተመዝጊቡ ዘሎ ውጽኢት ፍረ ናይቲ ብቕዓት ትምህርትን ተማሃሮን ንምሕያል ክካየድ ዝጸንሐ ውሁድ ጻዕሪ ምዃኑ ጠቒሱ ድማ፣ እቲ ቀንዲ ምስጢር ኣብ ምድልዳል ዝምድና ተማሃሮ፣ መምህራንን ወለድን ስለ ዝኾነ፣ ናብቲ ዝድለ ደረጃ ንምብጽሑ እቲ ጻዕሪ ቀጻሊ ምዃኑ ኣብሪሁ። ጠንቂ ምትራፍን ምቁራጽን ተማሃሮ ብቐንዱ ከኣ ናይ ደቂ ኣንስትዮ ብኣጋ ኣለሊኻ ቅልጡፍ ፍታሕ ንምንዳይ እውን ንቑሕ ተሳትፎ ናይ ኩሎም ኣካላት ሕብረተሰብ ኣገዳሲ ምዃኑ ዝጠቐሰ መምህር ዑመረዲን፣ ምኽፋት ኣሕዳሪ ቤት ትምህርቲ ቆላሕታ ክግበረሉ ኣዘኻኺሩ። ኣብ መወዳእታ፣ ህዝቢ ሕጽረታት ትካላት ትምህርቲ ንምቅላልን ንምምዕባለንን፣ ከምኡውን ኣብ መነባብሮ መምህራን ዝገብሮ ዘሎ ደገፍን ኣስተዋጽኦን ብምምጓስ ቀጻልነት ክህልዎ ተላብዩ። ኣብ ንኡስ ዞባ ሰንዓፈ ልዕሊ 16,000 ተማሃሮ ዘአንግዳ፣ ካብ ቅድመ ትምህርቲ ክሳዕ ካልኣይ ደረጃ ዝተዘርግሓ 48 ትካላት ትምህርቲ ኣለዋ። ቤት ጽሕፈት ጠቕላሊ ቆንስል ኤርትራ ኣብ ኣውስትራልያ፣ ኣብ ጉጅለታት ህግደፍ ተወዲቦም ንዝነጥፉ ኤርትራውያን ነበርቲ ከተማታት ኣውስትራልያን ኒውዚላንድን ብማንዛ ሰሚናር ወዲቡ። ጠቕላሊ ቆንስል ኤርትራ ኣብ ኣውስትራልያ ኣቶ መሓሪ ተኸስተ፣ ኣብ ህሉው ኩነታት ሃገርናን ዞባናን ከምኡውን ዓለማዊ ምዕባለታትን ጽልውኡ ኣብ ሃገርናን ኣተኲሩ ኣብ ዝሃቦ መግለጺ፣ ኣብ ማሕበረ ቁጠባዊ፣ ፖለቲካውን ዲፕሎማስያውን መዳያት ንዝተዓሙ ስርሓት ብሰፊሑ ኣብሪሁ። ኤርትራ ግዳማዊ ሽርሕታት ከከም ኣመጻጽኡ ክትምክት ምጽንሓ፣ እቲ መኸተ ቀጻሊ ምዃኑን ዝሓበረ ኣቶ መሓሪ፣ ኣብ ወጻኢ ዝነብሩ ዜጋታት ሓድነቶም ኣትሪሮምን መሳርዖም ኣስጢሞምን ኣብዚ መዳይ እዚ ከካይድዎ ንዝጸንሑ ቃልስን ኣበርክቶን ብምምጓስ፣ መለለዪ መንነትና ዝኾነ ጥምረት ዝያዳ ክስርሓሉን ናብ ወለዶታት ክሰጋገርን ሓላፍነት ኩሉ ዜጋ ከም ዝኾነ ኣብሪሁ። ሓላፊ ህዝባውን ኮማውን ጉዳያት ኣቶ ያሲን ዑመር ብወገኑ፣ ውዳቤታት ህግደፍ ኣብ ኣውስትራልያን ኒውዚላንድን መሳርዖም ኣደልዲሎም ካብኦም ዝሕተት ንኸማልኡ ቀጻሊ ስራሕ ከም ዘድሊ ኣረዲኡ። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ብኽብሪ ንዕድም። ሃገራት ምዕራብ ብኲናት ዩክሬን ኣብ ልዕሊ ሩስያ ዝወሰንኦ በይናዊ እገዳታት ኣብ ልዕሊአን ፈጢርዎ ዘሎ ቁጠባዊ ጽልዋ ንምግጣም ምትሕብባረን ንምድልዳል ጽዑቕ ዲፕሎማስያዊ ምንቅስቓስ የካይዳ ከም ዘለዋ ተገሊጹ። እዚ ዝተሓበረ ቀዳማይ ሚኒስተር ኢጣልያ ማሪዮ ድራጊ ትማሊ 10 ግንቦት ኣብ ዋሽንግተን ምስ ፕሬዚደንት ጆ ባይደን ኣብ ዘካየዶ ርክብ ብቐንዱ ኣብ ቀረብ ጸዓትን ምርግጋጽ ውሕስነት መግብን ኣተኲሮም ከም ዝተዘራረቡ ኣብ ዝተቓልሓሉ እዩ። እቶም መራሕቲ ኣብ ዝሃብዎ ጋዜጣዊ መግለጺ ኲናት ዩክሬንን ሳዕቤናቱን ንምምካት ምትሕብባርን ዝምድናን ሃገራቶም ከደልድሉ ግድነት ከም ዝኾነ ገሊጾም። እዚ ዝሕበር ዘሎ እቲ እገዳታት ብዝጠንቁ ዝቕባበ ቁጠባ ኣሜሪካን ኣባል ሃገራት ኤውሮጳ ሕብረትን ክብረ ወሰን ናይ ዝሓዘ ደረጃ ብምዕራጉ መንግስታት ንምፍትሑ ስጉምቲ ክወስዳ ዝግበር ጻውዒት ኣብ ዝሕይለሉ ዘሎ እዩ። ኣብ ኣሜሪካ ናህሪ ዋጋ መሰረታውያን ጠለባት ህይወትን ነዳድን ብ8 ሚእታዊት ብምውሳኹ ኣብ ልዕሊ ዕለታዊ መነባብሮ ዜጋታት ከቢድ ተጽዕኖ ፈጢሩ ከም ዘሎ እዮም ክኢላታት ቁጠባ ዝገልጹ ዘለዉ። ነዚ ንምፍታሕ ምምሕዳር ፕሬዚደንት ባይደን ነዳዲ ካብ ሃገራዊ ስትራቴጂያዊ ትሕጃ ክቕረብ ከምኡውን ትካላት መፍረ መሰረታዊ ጠለባት ህይወት ዋጋ ሃለኽቲ ነገራት ከጉድላ ናይ ምግዳድ ስጉምቲ ወሲዱ ከም ዘሎ እዩ ዝሕበር። መጠን ቁጠባዊ ዝቕባበ ኤውሮጳዊ ሕብረት እውን ኣብ ዝሓለፈ ወርሒ ሚያዝያ ናብ 7.5 ሚእታዊት ምዕራጉ ዝጠቐሱ ጸብጻባት ቁጠባ እዚ ንዋጋ መሰረታውያን ሃለኽቲ ነገራት ኣዕሪግዎ ከም ዘሎ ገሊጾም። ክኢላታት ቁጠባ እቲ ሕብረት ተኸሲቱ ንዘሎ ዝቕባበ ንምፍዃስ ኣሰር ሕቡራት መንግስታት ኣሜሪካን ካልኦትን ብምስዓብ ኣብ መጠን ወለድ ወሰኽ ክገብር እዮም ጻውዒት ዘቕርቡ ዘለዉ። ኤውሮጳዊ ሕብረት በቲ ኣብ ልዕሊ ሩስያ ዝወሰኖ እገዳታት ቀንዲ ግዳይ ኮይኑ ከም ዘሎ እዮም ክኢላታት ቁጠባ ዝሕብሩ። ታሕተዋይ ባይቶ ኣሜሪካ ማለት ኮንግረስ ንዩክሬን ናይ 40 ቢልዮን ዶላር ተወሳኺ ደገፍ ክግበረላ ከም ዝወሰነ ተቓሊሑ። እዚ ደገፍ እዚ ምምሕዳር ፕሬዚደንት ባይደን ኣብ ዝሓለፈ ወርሒ ሚያዝያ ካብ ዘቕረቦ እማመ ብ7 ቢልዮን ከም ዝዛይድ ዝጠቐሱ ጸብጻባት ብቐንዱ ዩክሬን ዘመናዊ ኣጽዋር ካብ ሃገራት ምዕራብ ንኽትሽምት ዝዓለመ ምዃኑ ተገሊጹ። ኲናት ዩክሬን ብ24 ለካቲት 2022 ካብ ዝጅምር ኣሜሪካ ኣስታት 3.5 ቢልዮን ዶላር ዝግመት ኣጽዋር ንዩክሬን ከም ዝመጠወታ እዮም ጸብጻባት ዝገልጹ። መንግስቲ ሩስያ ሃገራት ምዕራብ ንዩክሬን ዝገብርኦ ዘለዋ ገዚፍ ወተሃደራዊ ደገፍ ኣብ ኲናት ዩክሬን ዘምጽኦ ለውጢ ከም ዘየለ፣ ብኣንጻሩ ነቲ ኲናት ብምንዋሕ ሰብኣውን ንዋታውን ዕንወት ከም ዘዛይድ እዩ ዝሕበር ዘሎ። ሃገራት ምዕራብ እቲ ኲናት ከብቅዕ ዝደልያ እንተ ደኣ ኮይነን ዝገብርኦ ወተሃደራዊ ደገፍ ብምቁራጽ መንግስቲ ዩክሬን ናብ ዲፕሎማስያዊ ዘተ ንኽምለስ ጸቕጢ ክፈጥራሉ እዩ መንግስቲ ሩስያ ክጽውዕ ጸኒሑ። ባይቶ ጸጥታ ውድብ ሕቡራት ሃገራት ኣብ ጉዳይ ሰሜን ኮርያ ዘተኮረ ሓድሽ ርክብ ከካይድ ኣሜሪካ ጸዊዓ። ኣብ ልዕሊ ሰሜን ኮርያ ተደጋጋሚ በይናዊ እገዳታት ከተጽድቕ ዝጸንሐት ኣሜሪካ፣ እቲ ባይቶ ተወሳኺ ስጉምቲ ክወስድ ድፍኢት ክትገብር ከም እትኽእል ይእመት ኣሎ። ሰሜን ኮርያ ተካይዶ ዘላ ፈተነታት ሚሳይል ኣብ ልዕሊ ኣሜሪካን መሻርኽታን ጸቕጢ ፈጢሩ ከም ዘሎ ይግለጽ። እታ ሃገር ኣብ ልዕሊኣ ጸኒዑ ዘሎ እገዳ ከይተላዕለ ወተሃደራዊ ዓቕማ ንምድንፋዕ እተካይዶ ንጥፈታት ከም ዘይተቋርጾ ክትገልጽ ጸኒሓ እያ። ኒውክሌሳዊ ቅልውላው ሰሜን ኮርያ ንምህዳእ ኣብ 2018 ኣብ መንጎ መራሕቲ ኣሜሪካን ሰሜን ኮርያን ዝተበገሰ ዲፕሎማስያዊ ተበግሶ ዝጥቀስ ፍረ ከየምጸ ከም ዝተቖጽየ ይዝከር። ኣሜሪካ ነቲ ተበግሶ ንምዕዋት ድሌት ከም ዘይነበራ ሰሜን ኮርያ ክትወቅስ ጸኒሓ እያ። ዓለማዊ ዋዒ ኣብ ዝመጽእ 5 ዓመታት ርኡይ ወሰኽ ክገብር ከም ዝኽእል ሓድሽ ኣከባብያዊ መጽናዕቲ ኣሚቱ። እቲ መጽናዕቲ ዓመተ 2026 ካብ ዝሓለፈ ዓመታት እታ ዝወዓየት ክትከውን ከም እትኽእል ግምታት ሂቡ ኣሎ። ክሊማዊ ምምዝባል ንምግታእ ዕቱብ ስጉምቲ ክሳዕ ዘይተወስደ መጠን ዋዒ ዓለምና ክውስኽ ምዃኑ ክኢላታት ኣከባቢ ከጠንቅቑ ጸኒሖም እዮም። ዓለማዊ ክሊማዊ ነውጺ ንምግታእ ኣብ 2015 ኣብ ከተማ ፓሪስ ፈረንሳ ዝተበጽሐ ኣህጉራዊ ስምምዕ ዛጊት ተግባራውነቱ ኣብ ባይታ ከም ዘይተራእየ ጸብጻባት የረድኡ። ኣብ ዝተፈላለየ ከባቢታት ዓለም ዝኽሰት ዘሎ ክቱር ዋዒ፣ ቀዝሒ፣ ዕልቕልቕ፣ ባርዕ መሮርን ካልእ ባህርያዊ ሓደጋታትን ሳዕቤን ክሊማዊ ምምዝባል ምዃኑ ክኢላታት ይጠቕሱ። ብሰንኪ እቲ ሓደጋ ሰብኣዊ፣ ቁጠባውን ንዋታውን ክሳራታት እናወሰኸ ይመጽእ ከም ዘሎ ይግለጽ። ኣብ ፊሊፒንስ ክካየድ ኣብ ዝቐነየ ፕሬዚደንታዊ ምርጫ ፈርዲናንድ ማርኮስ ብዓብላሊ ድምጺ ከም ዝተዓወተ ትማሊ 10 ግንቦት ተቓሊሑ። ብመሰረት ኣፈናዊ ሓበሬታ ኮሚሽን ምርጫ ፊሊፒንስ፣ ማርኮስ ብውሕዱ 30 ሚልዮን ድምጺ ክረክብ እንከሎ፣ ቀንዲ መወዳድርቱ ዝነበረት ድማ 14 ሚልዮን ድምጺ ከም ዝረኸበት ተፈሊጡ። ወዲ 64 ዓመት ፈርዲናንድ ማርኮስ፣ ቁጠባ ሃገሩ ንምብርባርን ሓድነት ህዝቢ ንምድልዳልን ከም ዝሰርሕ እዩ መብጽዓ ክኣቱ ጸኒሑ። ኣብ ሩስያ ኣብ ዝሓለፈ ዓመት ዘጋጠመን ከቢድ ንዋታውን ኣከባብያውን ዕንወት ዘውረደን ሓደጋታት ባርዕ መሮር ኣብዚ ዓመት ዳግማይ ከይክሰት ዝምልከቶም ኣካላት መንግስቲ ኣድላይ ስጉምቲ ክወስዱ ፕሬዚደንት ቭላድሚር ፑቲን ኣዚዙ። ፕሬዚደንት ፑቲን ትማሊ 10 ግንቦት ምስ ኣመሓደርቲ ዞባታትን ሰብ መዚ ሲቪላዊ ድሕነትን ሃገሩ ብማንዛ ኣብ ዘካየዶን ብማዕከናት ዜና ብቐጥታ ዝተመሓላለፈን ርክብ እዩ ነዚ ጻውዒት እዚ ኣቕሪቡ። እዚ ዝግለጽ ዘሎ ኣብ ዞባ ሳይቤርያ ኣጋጢሙ ዘሎን ዛጊት ኣብ ትሕቲ ቁጽጽር ክውዕል ዘይከኣለን ባርዕ መሮር ዘውረዶ ሰብኣውን ንዋታውን ዕንወት ከም ዝዛየደ ኣብ ዝሕበረሉ ዘሎ እዩ። እቲ ባርዕ ኣብቲ ከባቢ ብዘሎ ኣብ ሰዓት ልዕሊ 80 ኪሎ ሜተር ዝሕንበብ ደረቕ ንፋስ ተደፊኡ ናብ ሰፊሕ ከባቢ ከም ዝለሓመ ዝገልጹ ጸብጻባት፣ ብውሕዱ ሸሞንተ ሰባት ህይወቶም ክስእኑ እንከለዉ፣ ልዕሊ 500 ኣባይትን ካልእ ትሕተ ቅርጽን ከም ዝዓነወ ይሕብሩ። ኣብዚ ዓመት እዚ ጥራይ ኣብ ሩስያ ኣስታት 270,000 ሄክታር ዝሃሞኸ ልዕሊ 4,000 ሓደጋታት ባርዕ መሮር ከም ዘጋጠመ ጸብጻባት ሲቪላዊ ድሕነት እታ ሃገር የነጽሩ። ኣብ ዝሓለፈ ዓመት ኣብ ሩስያ ብዝተኸስተ ሓደጋታት ባርዕ መሮር ልዕሊ 18.8 ሚልዮን ሄክታር ዕሙር ጫካታት፣ ኣማኢት ኣባይትን ካልእ ትሕተ ቅርጽን ከም ዝዓነወ ጸብጻባት ይዝክሩ። ኣብ ሰሜናዊ ህንዲ ኣብ ዝሓለፈ ዓመታት ዘጋጠመ ተወሳኺ ባህርያዊ ሓደጋ ማዕበላዊ ዋዒ ብዘስዓቦ ሕጽረት ቀረብ ማይን ምቁራጽ ሓይሊ ኤሌክትሪክን ሓያሎ ሰባት ኣብ ትካላት ጥዕና ክዕቆቡ ከም ዝተገደዱ ተገሊጹ። ብብዝሒ ህዝቢ ብቐዳምነት ካብ ዝጥቀሳ ከተማታት ዝኾነት ኒው ደልሂ በቲ ማዕበላዊ ዋዒ ዝያዳ ከም ዝተጸልወት ጸብጻባት ሜቲሮሎጂ ህንዲ ይሕብሩ። ወርሓት መጋቢትን ሚያዝያን ኣብ ዝሓለፈ 100 ዓመታት እተን ዝለዓለ መጠን ዋዒ ዝተመዝገበለን ኣዋርሕ ምንባረን ጸብጻባት ሜቲሮሎጂ ህንዲ ይገልጹ። መንግስቲ ህንዲ ኣብ መብዛሕትአን ዞባታት ዝለዓለ መጠንቀቕታ ሓደጋ ማዕበላዊ ዋዒ ብምእዋጅ፣ ሰብ መዚ ሲቪላዊ ድሕነት ክስዕብ ንዝኽእል ሰብኣዊ ክሳራታት ንምጉዳል ስጉምቲ ክወስዱ ትእዛዝ ኣመሓላሊፉ ኣሎ። ኣብ ዝሓለፈ ኣዋርሕ ኣብ ፓኪስታን ተመሳሳሊ ሓደጋታት ማዕበላዊ ዋዒ ከም ዝተኸስተ ይዝከር። ክኢላታት ኣከባቢ ኣብ ዝተፈላለየ ኩርናዓት ዓለም ዝምዝገብ ዘይንቡርን ከቢድ ክሳራታት ዘውርድን ባህርያዊ ሓደጋታት ምውሳኽ ዓለማዊ ዋዒ ዝጠንቁ ክሊማዊ ነውጺ ዘስዓቦ ምዃኑ እዮም ዝገልጹ። ንሎም ረቡዕ 11 ግንቦት ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ቅነ ሓምላይ ወፍሪ ኣግራብ ብምትካልን ብምክንኻንን ክዝከር እዩ። ኣብ ዞባ ጋሽ ባርካ መደበራት ፈልሲ ምድላዋተን ንኽራማት የጻፍፋ ኣለዋ። ወለዲ ኣብ ምክትታልን ምምእዛንን ደቆም ኣበርክቶኦም ከዕዝዙ ኣዛዚ ፖሊስ ዞባ ማእከል ጸዊዑ። ሃገራት ምዕራብ ኣብ ልዕሊ ሩስያ ዝወሰኖ በይናዊ እገዳታት ንዝፈጠረለን ቁጠባዊ ሃስያ ንምግጣም ጻዕርታት ኣካይደን። ታሕተዋይ ባይቶ ኣሜሪካ ንዩክሬን ናይ 40 ቢልዮን ዶላር ተወሳኺ ደገፍ ክገብረላ ወሲኑ። ባይቶ ጸጥታ ኣብ ጉዳይ ሰሜን ኮርያ ዘተኮረ ሓድሽ ርክብ ከካይድ ኣሜሪካ ጸዊዓ። ዜና በዚ ተፈጺሙ። ደሓን ዋዕሉ።